ንኩናት ጥራምድስ አካብተላት አመስከረም ጡልን አብዝርከም ልወለዳዊ ጽይ ኣብ ባሕሪ ካሪብያን ወተሃደራዊ ሰብ ዓልቦ ነኻሪት ኣሜሪካ 12 ሜትሮ ዝቁመቱን ጨይቲ ዝኾነ ተርባቢኡ እዚ ዓይነት መብዛሕትኡ ግዜ ክልቲኦም ገፈፍቲ ዓሳን ኣዘዋውርቲ ፀፈርስን ትጥቀምሉ ዓይነት ንቡር ኮይኑ እቲ ናይ ኣሜሪካ ሓረ ደው ኢሉ ነታ ጀልባ መተልነ ድሕሪ ክልተ ሰሙን ካልእ ጀልባ ኣንያ ድሕሪኡ ካልእ ድማ ተማሊት ጥራም ኣብዚ ኣድማታት ዝተቐትሉ 10ታት ሰባት ናይ ካርተል ኦፕሬታት ምዃኖም ብምግላጽ ምጅማር ናይቲ ሓድሽ ስትራተጂ ማለት ኣንጻር ካብተን ኩናት ዝገረርዎ ኩናት ምዃኑ ገሊጹ ንነፍሲ ወከፍ ናብ ኣሜሪካ ዝኣትዉ መዛመ ፀፋስ ዝሕቡ ግብረ ሽበራውያን ሸኻቱ ክተንቀፉ ይወርፈን ሱደር ብንውዝ ኣማራፂ የብልናን ፀገም ግን ነይሩ መብዛሕትኡ ናይ ጥራምፕ ኣድማ ኣብ ዝኾነ ቦታ ኣብ ጥቓ ኣብ ቤት መስመራት ፀፋርስ ኣይነበረን ጣራፍራሲን ብሓሽ መብዛሕትኡ ኣብ ኮሎምቢያ ቄሩ ቦሊያን ሜክሲኮን ዝፍተር ኮይኑ ብተለምዶ ኣብ ካሪቢያን ዘይኮነስ ኣብ ልዕሊ መሬት ወይ ብታስይክ ዝሽየጥ እዩ ጣራፍራሲን ንቆጦብሮ ዶሚፂ ትርአለ እትተሊ ባትራሲን ሓሶት ናይሉስ ካብረሲን ጤ ኣብ ውሽጢ ኤንዞ ኣላ ክሰርሕ ስልጣን ተዋይብዎ ዋረን ኤንዞ ኣላን ቀፂሎም መሬታ ዝገረም ካርተላቱን ከም ዝኾነ ሓደ ሪፖርተር ገሊጹ ናውቲ ኣብ ልዕሊ ካርተላት ዝግበር ውድ ምስ ኤንዞ ኣላ ከመይ ገይሩ ኩናት ክኸውን ዘፈአን ጣራፍራሲን ኩናት ብዛዕባ ሓሽ ካብ ኒክሰን ክሳብ ትግራም እቲ ናይ መጀመርታ ዘመናዊ ካርተን ፀፋርስ ኣብ 1970 ፓብሎ ኤስኮባር ኣብ ኮሎምቢያ ተፈቲሩ ኣብ ትሕቲ ካርተል መዕደልን ናሓያሎ ውይድለታት ኣዋሃይዱ እዚ ድማ በቲ 1980ያውያንን 80 ዝቆፃፀር ዝነበረ ኮካይን ካብ ኮካይን ዝቆፃፀር ዝነበረ ኮካይን ኣብ መላእ ኮሎምቢያ ሁከት ፈቲሑ ናብ ናይ ብሕቲ ሰራዊት ዝኣተወ ኮሎምቢያ ንናይ ኢጫበግ ኒክሰን ንመጀመርያ ግዜ ነቲ ኩናት ኣብ ልዕሊ ሓሽሽ ኣውዩ ነይሩ ሮናልድ ርእጋን ንኮሎምቢያ ኣፅዋን ኣመኸርትን ብምልኣኽ ወታደራዊት ገያቶ ግን ናይ ብሓቂ ናይ ውግእ ካርተላት ወሪዱ ዝነበረ ናይ ወፃኢ ሰራዊት ኮይኑ ኣይፈልጥን ናውቲ ወታደራት ክሕግዝ ይኽእል እዩ ነይሩ ኣብ ማእሰርትን ክስታትን ግን ብኣኽበርቲ ሕጊ እዩ ከተሕዝብቱ ውጥረት ይሆነ ኢዲ ኣድሊሚነት ዮን ሶበኩይ ዳዳቱ መስድን ንትፓስ ኣበር እቲ ውግእ ፀፋርስ ቀፂሉ ጆርጅ ኤች ቢል ክሊንተን ኤረም ፎሰነ ስሊን ሲምትረ ሉስኤትላ ኮሎምቢ ጣራፍራስራ ቢል ክሊንተን ኤረም ፎሰስ ለእስላይን ሲምትረ ሉስ ኤትላ ኮሎምቢ ጆርጅ ቡሽ ምስ ንእክሲፖ መልሒ ኣካፊሉ ጻዕሪኖን ተስቢስፊው ተፊድ ደረቡ ስእቱ ጊተት ቶቱስ ዞም ብግለታት እዚኦም ዝያዳ ዝሓይሉ ክኾኑ ይኽእሉ እዮም ወይስ ናብስ ኣይፋልን ንሕና ኣይኮንናን ልዕሊ ኣቐን መድሃኒት ዝሞቱ ሰባት ብፍላይ ካብቲ ዳርጋ 80 ዝቐተለ ፈንታኒ ብ2023 ዝቐተለ ፈንታኒ ቀጸለ ሓደስቲ ካርተላት ተቐልቂሎም ተሰፊሑን ዝተፈላለየን ነበረ ኣብኢት ስምሲኢኒት ግን ንግርብን ኣብ ኣውሮፓ እንደሲ ዝሰምን ሪል ጸፍትኒ የልን ደንቦን ዘይሕጋውን ምስጋር ደቂ ሰባትን ዘይሕጋውን ምስጋርን እዩ ትመስሊ መንደአን ጽብዲ ክሳብ ዝኾነ ክትህዞ ጥራይኻ ክትህዞ ትኽእል ተራምት ናብ ስልጣን ምስ መጸ ሓድሽ ኣገባቢሉ ዝተፈለየ ነገር ቃልኣት እዩ ጣራፍራሲን እቶም ካርተላት ኣብ ልዕሊ ኣሜሪካ ኩናት የካይዱ ኣለዉ ኣሜሪካ ድማ ኣብ ልዕሊ ካርተላት ኩናት ከተካይድ እዚኡ በፂሑ ኣሎ ንሱ ንሸሞንተ ቡትለታት ገበነኛታት መብዛሕትኡ ግዜ ኣብ ሜክሲኮ ምስ ትሬንድ ኣራብዋ ዝተባህለ ናይ ኤንዞ እላ ቤት ማእሰርቲ ጉጅለን ካርተል ደበሶለስን ዝበሃል ኣብ ወታደራት ኤንዞ እላስ ዝርከብ መበብ ሓበሬታ ብምዕላም እዩ ጀሚሩ ናይ ወፃኢ ግብረ ሽበራውያን ውድባትን ኣለማም ግብረ ሽበራውያን ቡትለታትን ስያመ ብምሃብ ምስ ዳኢሽ ኣብ ሓደ ምድብ ኣቐሚጡ እዚ ስያመታት ዝገን ብቐንዱ ነፍሲ ዝኸውን ናይ ሕጊ ምኽባር ስልጣንን ወታደራዊ ኣድማ ዘይኮነስ ወታደራዊ ኣድማን ኣስፊሑ ትራምፕ እናዓበየ ገደ መርከብ ሓይሊ ባሕሪ ኣሜሪካ ናብ ካሪብያን ሰዲዱ ኣብ ልዕሊ ትሬንድ ዓረባ ተኣስዩ ዝተባህለ ጃልባ ኣድማታት ኣዘዘ ንሱ ንኮንግረስ እቶም ግዳያት ኣብ ጥቃዊ ግጭት ዘይሕጋዊ ውግእ ምዃኖምን ርእሰን ክልኻን ብምግላጽ ሓቢሩ እዚ ነቲ ውግእ ኣብ ልዕሊ ሓሽ ብዓድማዊ መንገዲ ናብ ሓቀኛ ኩናት ቀየሮ እቲ ኣብ ትሕቲ ቅዋም ኣሜሪካ ዘሎ ሕጋዊ ጸገም ኩናት ጥራይ ክውፅ ዝኽእል ኮንግረስ ጥራይ ትራምፕ ነዚ ኣይሓተተን ነይሩ ኣብ ክንድቡ ንፕረዚደንት ከም ዋና ኣዛዚ ከም ኦባማ ቀዳማይ ብምሕዳር ትራምፕ
ከምኡውን ውሱን ወታደራዊ ስርሒታት ዝጥቀመሉ ምኽንያት ነቲ ፕረዚደንት ከም ዋና ኣዛዚ ኢሉ ዝጽውዖ ተቒሱ ኣብዚ ግዜ እዚ ግን ዝያዳ ተዘርጊሑ ነበረ። ትራምፕ ብናይ ወጻኢ ሰራዊት ወይ ንገበነኛታት ኢላማ ይገብር ከም ዘሎ ኢላማ ገይሩ ምስኡ ብዙሕ ጸገማት ኣሎ ይብል ጀፍሪ ኩርንግ ዝተባህለ ቱረተኛ ወታደራዊ ሰብኣ መድሃኒት ሽይት እንተኾይንካ ኣምኒ ኢልካ ብህይወት ኢኻ እትደሊ እምበር ሞይታ ኣይትደልን ኢኻ። ትራምፕ ኤንኣፎኒ ንመረትዖታቱ ምስ ትሬንድ ኣራጓ ሓደ ኣድማ ከም ዝተኣሳሰቡ ዝሕብር ምዃኑ ግደኻፍ ዓሳ ከም ዝቐተለ ይገርቅሎ ኣተንቂቑ መን ምዃኖም ከይፈለጡ ሰባት ይኣትሩ ከም ዝነበሩ ቁሎ ኣተንቂቑ ኮንግረስ ብናይ ውጌት ስልጣን ክብሉ ይፍታሕ እንተዘይፈታተሮ ሲዮን ምጥቃም ቀጽሎ ኮንግረስ ኣይፈታተኖን ዲሞክራስያውያን ተወሳኺ ኣድማታት ከዓብቱ ምስ ፈተው ሪፓብሊካን ነቲ ስጉምቲ ገወጊሎምዎ ጣፋሲን ትራምፕ ዝያዳ መራኸቡ ዴጀት ተዋዳእቲ ሰብ ኣለዎ ነፈርቲ ሳብማሪንን 10 ተወሳኺ ኣድማታት ኣውቶራይዝ ኣዋፊዩ ነይሩ። ድሕሪኡ ትሬንድ ኣራባ ብማድሮ ከም ዝቑጻጸር ገይሩ ዋላ እኳ ልሒ ኣሜሪካ ካልእ እንተበለ ብማድሮ ይቆጻጸሮ ነይሩ። እዚ ንትራምፕ ኣብ ውሽጢ ኤን ዝውዕላ ወታደራዊ ሓይሊ ንምጥቃም ምኽንያት ሂቡ እዚ ድማ ምስ ኤን ዝውዕላ ናብ ግጭት ቀልጢፉ ክዓቢ ከም ዝኽእል ሓደ ተንታኒ ኣተንኪኡ ንምንታይ ኤን ዝውዕላ ኣብ ትሕቲ ቁጠባውን ምፍረስ ማድኦ ገበነን ጃምላዊ ስደትን ተሳእያላ እንተኾነ ግን ብብልሹናን ብምትላል ምርጫን ስልጣን ሒዛ ኣላ። ትራምፕ ሓያሎ ድራኻታት ኣለዉ ንማዶሮ ንኤን ዝውዕላውያን ስደተኛታት ኣብ ኣሜሪካ ትመልሶ ጸቕቲ ምግባር ናብ ቴብሊኦጎር ንዳድ ኤን ዝውዕላ ንምርካብ ወይ ድማ ምናልባት ዝፈሸለ ልዋ መንግስቲ ኣብ 2019 ድሕሪ ምድጋፍ ነብሱ ንምብጃው ንኡ ዘሕፍር እዩ ይብል ሓደ ሪፖርተር። ትራምፕ ነዛ ሓንቲ ክወተላ ዝደሊ ይመስለኒ ኣራፍራሲን ዝተተዕብተት መቶ ሩቢሎ ብኦሬት የገለምን ተጽዕኖ ተታሪ ወዲ ንውሕ መዝሓልን ፈወርድ ንሊሚነት እዮን ብሰርጊ ምስ ስቡጭ ስንም ዙለን ዲተረበ ትንቱነር ማግቦ ምግልባት ትራምፕ ክወፅእ ምዃኑ ቃል ዝኣተወቶ ብምሉእ ወራር ክሓት ጣራፍራሲን ድሕሪ 9 ኤላን ደረት ዘይብሉ ኩናት ኮንግረስ ንፕረዚደንት ጆርጅ ቡሽ ሓጣይን ብራይት ማችት ንምግዋል ልትገገን ኣልዳይን ኣልቃይዳ ገውንደን ሲምት ኣይንዘት ዘንሃበ እቲ ስልጣን እቲ ንኽልተ ዓሰርተታት ዓመታት ዝጸንሕ ዓለማዊ ግጭት ሚልዮናት ሞት መወዳእታ ዘይብሉ ተሳትፎ ኣሜሪካ ኣብ ወጻኢ ሃገራት ኣምሪሑ ትራምፕ ሓደ እዋን ከም ዝኣመሰለ ንዘለዓለም ዝኸውን ኩናት ከም ዘብቄ ቃል ኣትዩሉ ነይሩ። ንማእከላይ ንብራ ባብን ድማት ኖም ትሪልዮን ኣውፂና እንታይ ረኺብና ብዘይካ ዝሞቱ ሰባት ካልእ የለን። ኣብ ትሕቲ ትራምፕ ድሕሪ ደጊም ጉድኣት ኣይክኑን እዩ። ካብቲ ኣብ ልዕሊ ካፒታል ዝገበሮ ውጌ ዝወሓደ ደረት ኣለዎ። ንሱ ሓንቲ ንኮንግረስ ፍቓድ ክወሃቦ ሓቲቱ ንሱ ድማ ውጌ ክእውጅ ኣይሓቱም ነይሮም ይብል ትራምፕ። ናብ ሃገርና ሓሽ ዘምጽኡ ሰባት ጥራዮም ክቐትሉ ነይሮም ዝስነ መቦት እዚ ትራምፕ ሓደገኛ እዩ ኢሉ ዝቖጽሮ ዝኾነ ይኹን እንጂ ኣብ ዝኾነ ቦታ ንዝተፈጸመ ኣድማ ምኽንያታዊ ክኸውን ይኽእል እዩ። ናውትን ዘለዓለም ውግየ እንታይ ክኸውን ይኽእል እዩ ኢሉ ካብ ሓደ ንላዕሊ ኣንጻር ስሙ ዘይብለንን ገጽ ዘይብሉን ካተላት ዶ ዘይብል ኣሜሪካ ኣብ ልዕሊ ገበነኛታት ኩናት ከተካይድ እንተኽኢላ ንኻልኦት ሃገራት ከምኡ ንኸይገብራ ደው ዘብሎ እንታይ እዩ? መንግስቲ ጸገም ኣለና ክብሉና ብሓቂ ንደሊ ዲና ንደሊ ስለዚ ውጌ ንብሎን ናይ ውጌ ስልጣን ንፍመን ንሓይሊ ኩናት ፕረዚደንታት ንምግራት ኮንግረስ ኣሎ። እቶም ገደባት ቃረታት ኣብ ግብሪ ምስ ኣተው እንታይ ከም ዝኸውን ይወሰዱ።